መደብ ሰነድ ክታበት ኣብ ኤሮጳ። መንግስቲ ኤርትራ ሰራዊቱ ካብ ትግራይ ከውፅእ ኣሜሪካ ቅድሚ ኩነት ኣንቢራ። ሰላም ንዓኹም ይኹን ክቡራት ተኸታተልቲ ዜና ሃርሞኒ። ንሎሚ ሶኒ ዕለት 1 መጋቢት 2021 ዘዳለናዮ ዜናዊ መሰናዶና ናባኹም ከብሎ እየ። ሰናይ ምክትታል። ኣብዚ ጀሚርናዮ ዘለና ወርሒ መጋቢት ናይ ክታበት ሰነድ ከመይ ከም ዝመስል ውዱእ እማመ ክቐርብ ምዃኑ ፕሬዚደንት ኤውሮጳዊ ኮሚሽን ኡርሱላ ቫን ደር ላየን ተማጻዊዓ ክብል ማዕከን ዜና ሮይተርስ ገሊጹ። ኣብ ደቡብ ኤውሮጳ ዝርከባ ዝዓበያ ናይ ቱሪዝም ሃገራት ንጉዳይ ሰነድ ክታበት ብዓቢ ተገዳስነት ዝከታተሎን ዝደፍኣሉን ዘለዋ እየን። ዝሓለፈ ሰሙን መራሕቲ ሃገራት ኤውሮጳ ሕብረት ነዚ ጉዳይ ኣመልኪቶም ብዲጂታላዊ መንገዲ ድሕሪ ዘካየድዎ ኣኼባ ንጉዳይ ናይ ክታበት ሰነድ ንምትግባር ንኤውሮጳዊ ኮሚሽን ሓላፍነት ንኽህብዎ ተሰማሚዖም ምንባሮም ይዝከር። ይኹን እምበር ንተግባራውነት ሰነድ ክታበት ብዝምልከት ብኸመይ ኣገባብ ከም ዝስራሓሉ ነታ ሃገር ዝምልከት ክኸውን ከም ዝግባእ እቶም መራሕቲ ሃገራት ተሰማሚዖምሉ ከም ዘለዉ ተፈሊጡ ኣሎ። መንግስቲ ኤርትራ ነቲ ካብ ግዜ ናብ ግዜ እንዳተጋደደ ዝኸይድ ዘሎ ከቢድ ሰብኣዊ ቅልውላውን ምግሃስ ሰብኣዊ መሰላትን ዝተረኣየሉ ውግእ ትግራይ ካብቶም ቀንዲ ዘሳውሩን ዘጋድዱን ዘለዉ ናይ ወጻኢ ሓይልታት ብምዃኑ ሰራዊቱ ብህጹጽ ክስሕብ ብመንግስቲ ኣሜሪካ ቅድመ ኩነት ቀሪቡሉ ከም ዘሎ ሚኒስትሪ ወጻኢ ጉዳያት ኣሜሪካ ኣንቶኒ ብሊንከን ብወግዒ ኣዊጁ። ንሱ ኣብቲ ንመንግስቱ ብምውካል ዝሃቦ ወግዓዊ መግለጺ ኣሜሪካ ንጉዳይ ትግራይ ብቐረባ ትከታተሎ ከም ዘላ፣ በዚ መሰረት ከዓ ኩሎም ወገናት ተኹሲ ጠጠው ኣቢሎም ንሰብኣዊ ሓገዝን ሰላምን ንኽሰርሑ ንመንግስቲ ኢትዮጵያ ክጽውዑ እንከሎ፣ እቶም ኣብ ትግራይ ብምእታው ቀንዲ ሓንከርቲ ኮይኖም ዘለዉ ምልሻታት ኣምሓራን ሰራዊት መንግስቲ ኤርትራን ሓይልታት ፈደራልን ካብቲ ክልል ክወጹ ካብ ቅድሚ ሕጂ ብዝተፈለየ መንገዲ ብዘለዎ ቃና መግለጺ ብምውጻእ ኣሜሪካ ንተግባራውነቱ ክትሰርሓሉ ምዃና ኣገንዚቡ። እዚ መግለጺ እዚ ድሕሪ እቲ ኣምኒስቲ ኢንተርናሽናል ኣረጋጊጹ ዘውጽኦ ቅትለት ሰላማውያን ሰባት ብመንግስቲ ኤርትራ ኣብ ኣኽሱምን ካልኦት ከባቢታትን ትግራይ ምስ ምዃኑ ፍሉይ ትርጉም ሂብዎ ከም ዘሎ ክፍለጥ ተኻኢሉ። ብወገን መንግስቲ ኢትዮጵያን ኤርትራን ብዛዕባ እዚ ወጺኡ ዘሎ መግለጺ መንግስቲ ኣሜሪካ ዝሃብዎ ወግዓዊ መግለጺ የለን። እዚ ከምዚ ኢሉ እንከሎ፣ እቶም ኣብ ትግራይ ክኣትዉ ዝተፈቕዶም ማዕከናት ዜና ዓለም ብብዙሕ ቁጽጽርን እገዳን ይግበረሎም ከም ዘሎ፣ ኣብ ገለገለ ከባቢታት ትግራይ ድምጺ ናይቲ ህዝቢ ከስምዑ ከም ዝኸኣሉ፣ ብፍላይ ከኣ ቅድሚ ሕጂ ተሰሚዖም ዘይፈልጡ ወተሃደራውን ሰብኣውን ገበናት ተሰኒዶም ከም ዘለውን ከም ዝተረኽቡን ኣገልግሎት ዜና ሲኤንኤን ምልክት ሂቡ ከም ዘሎ ተሓቢሩ። ማዕከን ህጻናት ናይ ውድብ ሕቡራት ሃገራት ማለት ዩኒሴፍ ኣብቲ ኣብ መንጎ ዒራቕን ሶርያን ዝርከቡ ዝተፈላለዩ መዓስከራት ምስ ኣሸባሪ ጉጅለ ዳዕሽ ምትእስሳር ዘለዎም ቆልዑ ካብ ዝተፈላለያ ሃገራት ምዕራብ ብዘለዎም ናይ ዜግነት ወይ እውን መንበሪ ፍቓድ ብምጥቃም ዝምልከተን ሃገራት ነቶም ቆልዑ ብዝቐልጠፈ ግዜ ካብቲ መዓስከር ክወስድኦም ተማሕጺኑ። ብመሰረት እታ ሓበሬታ ዩኒሴፍ እቶም ቆልዑ ስድራ ቤቶም ዘለዉ ብህይወት ይኹኑ ዘየለዉ ብዘየገድስ ዝዓበይሉ ዘለዉ ሃዋህው ናይ ጎነጽ፣ ናይ ግጉይ ጥርኑፍነት፣ ኣኽራንነትን ዘለዎ ኩነታት ኣተዓባብያ ይዓብዩ ብምህላዎም ዘተሓሳስብ ምዃኑ ብመጽናዕቲ ዝተደገፈ ዝተፈላለዩ ጸብጻባት ይቐርቡ ከም ዘለዉ ኣመልኪቱ። ብኣገላልጻ ዩኒሴፍ እዞም ግዳይ ከም ዝኾኑ ዝንገረሎም ቆልዑ ህጹጽ ረድኤትን ምድሓንን እንተዘይተገይሩሎም ኣብ ጸገም ክኣትዉ ከም ዝኽእሉ ኣገንዚቡ። ኣብዚ ቀረባ ሳምንታት ነቲ ኣብ ሽወደን ወጺኡ ዘሎ ሃገራዊ መደብ ክታበት ብሰብ ሞያ ጥዕና ኣብ ዝዝተየሉ ዘሎ እዋን፣ እቶም ንቫይረስ ኮሮና ተጻዋርነት ከም ዘለዎም ዝንገረሎም ቆልዑን መንእሰያትን ኣብ ምምሕልላፍ እቲ ቫይረስ ዘለዎም ግደ ዓቢ ስለ ዝኾነ፣ ኣብ ቀዳምነታት ምሃብ ክታበት ኣብ ግምት ክኣቱ ብመሰረት ዝቐረበ ለበዋ ክኢላታት ቆልዑ ብሓፈሻ፣ ብፍላይ ከኣ ሕዱር ሕማማትን ዝተፈላለዩ ጥዕናዊ ጸገማት ዘለዎም ቆልዑን መንእሰያትን ቀዳምነት ክወሃቦም ዝቐረበ ሓሳብ ቤት ጽሕፈት በዓል መዚ ጥዕና ነቲ ጉዳይ ይሪኦ ከም ዘሎ ተሓቢሩ። ከም ዝፍለጥ ኣብ ሃገራዊ ምሃብ ክታበት ሽወደን ቆልዑን መንእሰያትን ካብቶም ቀዳምነታት ዘይተዋህቦም ድሕሪት ተሰሪዖም ዘለዉ ኣካላት ብሕብረተሰብ ምዃኖም ይንገር። ኣብ ሃገረ የመን ብሰንኪ ውግእ ሓድሕድ ኣብታ ሃገር ዝተፈጥረ ኩሉ መዳያዊ ቅልውላው ናብ ዘሰክፍ ደረጃ ይድይብ ከም ዘሎ ብምትሕስሳብ ማሕበረሰብ ዓለም ኣድላይ ዘበለ ልሙድ ሓገዝ ረድኤትን ክገብር ተማሕጺኑ። ብመሰረት እቲ ሓበሬታ ውድብ ሕቡራት ሃገራት ኣብ የመን ተወሊዑ ዝቕጽል ዘሎ ግጭት ዋላ እኳ ዝሃደአ እንተመሰለ ኣኽቲልዎ ዘሎ ሰብኣዊ ቅልውላው ምስቲ ዝግበር ዘሎ ሰብኣዊ ሓገዛት ዘይነጻጸር ስለ ዝኾነ እቲ ወሪዱ ዘሎ ሰብኣዊ ቅልውላው ናብ ኩሉ መዳያዊ ዕንወትን ንምእራሙ ዘጸግም ኩነታት ክፈጥር ከም ዝኽእል ኣጠንቂቑ ኣሎ። ከም ዝፍለጥ ውግእ ሕድሕድ የመናውያን ናይ ደገ ሓይልታት ተወሲኽዎ ዝተኻየደ ኲናት ንህዝቢ የመን ፍድኡ ዓቢ ምንባሩ ይፍለጥ። ብስነ ኣእምራዊ ጸቕጢ ንዝሳቐዩ ሰባት ብሃገር ደረጃ ሞያዊ ሓገዝ ዝህብ ተወሳኺ መስመር ቴሌፎን ንኽኽፈት መንግስቲ ሽወደን መደብ ሒዙ ከም ዘሎ ማዕከን ዜና ኢኮት ሓቢሮም። እቲ ኣብ ኣገልግሎት ዝርከብ መስመር ቴሌፎን ኣብ ዝሓለፈ ዓመት ካብ ዝተደወሎ 730,000 ጻውዒታት ንሲሶ ጥራይ ክምልስ ከም ዝኸኣለ ጸብጻባት ይሕብሩ። ብደረጃ ሃገር ዝወሃብ ናይ ቴሌፎን ሞያዊ ሓገዝ ነቲ ዝምለስ ብዝሒ ጻውዒታት ዝውስኽ ኮይኑ፣ ተወሰኽቲ ሞያውያን ሰባት ዘቕርብን ክኸውን እዩ ክብል በዓል መዚ ኣገልግሎት ህዝባዊ ጥዕና ሓቢሩ። በዓል መዚ ኣገልግሎት ህዝባዊ ጥዕና ሽወደን ብሰንኪ ለበዳ ኮሮና ዘስዓበ ዕጽዋ ክፈጥሮ ዝኽእል ስነ ኣእምራዊ ጸቕጢ ብዝምልከት ንመንግስቲ ወኪሉ መጽናዕቲ ክካየድ ተቐላጢፉ ምትእትታው ንኽገብርን ሓላፍነት ተዋሂብዎ ከም ዘሎ ይፍለጥ። ዋጋ ናይዚ ብደረጃ ሃገር ዝተመስረተ መስመር ሞያዊ ሓገዝ ዓመታዊ ካብ 15 ክሳብ 20 ሚልዮን ክሮነር ክሓትት ምዃኑ እቲ በዓል መዚ ሓቢሩ። ዝኸበርኩም ተኸታተልትና፣ ናብ ሓጸርቲ ዜና ከሰጋግረኩም እየ። ሃገረ ኖርወይ ካብ ሽወደን ዶብ ሰጊሮም እንዳተመልሱ ስራሕ ዝሰርሑ ዝነበሩ ሰራሕተኛታት እንደገና ከም ዝተፈቕዶም ብወግዒ ኣዊጃ። እታ ሃገር ብሰንኪ ምስፍሕፋሕ ለበዳ ኮሮና ዶባታ ቅድሚ ወርሒ ብምዕጻው ነቶም ሰራሕተኛታት ብዘይ ካሕሳ ካብ ስራሕ ኣባኺራቶም ብምጽንሓ ምስ መንግስቲ ሽወደን ምስሕሓብ ፈጢራ ምጽንሓ ይፍለጥ። ሕጂ ግን ነቶም ዝተወሰኑ ዶብ ሰገር ሰራሕተኛታት ዶባ ከፊታ ከም ዘላ ኣፍሊጣ። ቅድሚ ሓደ ዓመት ምስ ግብረ ሽበራውያን ማሕበራትን ውልቀ ሰባትን ብዝኾነ መንገዲ ምድንጋጽ ይኹን ምድግጋፍ ምግባር ብሕጊ ዘቕጽዕ ከም ዝኾነ ዝወጸ ሕጊ ተመርኪሱ ክሳብ ሕጂ ዝተመስረተ ክሲ ከም ዘየለ ዋና ኣኽባር ሕጊ ሽወደን ሓቢሩ። ብመሰረት መግለጺ ዋና ኣኽባሪ ሕጊ፣ እዚ ዝተጠቕሰ ገበናት ዝግበር ምዃኑ ዘረጋግጹ ተርእዮታት እኳ እንተለዉ፣ ብሰነድ ዝተደገፈ ጭብጢ ኣደጊፍካ ክሲ ምምስራት ግን ኣዝዩ ኣጸጋሚ ምዃኑ ሓቢሩ። ኣብ ሃገረ ብሪጣንያ ልዕሊ 20 ሚልዮን ሰባት ክታበት ኮቪድ ከም ዝወሰዱ ሰብ መዚ ጥዕና እታ ሃገር ሓቢሮም። ከም ዝፍለጥ ሃገረ ብሪጣንያ ካብቶም ቀዳሞት ክታበት ኣንጻር ኮቪድ ክትህብ ዝጀመረት ሃገር ምዃና ይፍለጥ። እዚ ከምዚ ኢሉ እንከሎ ኣብታ ሃገር ከም ዝፈለመ ዝንገረሉ ሓድሽ ተመሳሳሊ ቫይረስ ኮሮና ናብ ዝተፈላለያ ሃገር ይላባዕ ከም ዘሎ ጸብጻባት የረጋግጹ። ኣብ ሃገረ በርማ ኣብ መንጎ እቲ ኣብ ቀረባ እዋን ብወተሃደራዊ ዕልዋ ስልጣን ዝመንዘዐ ወተሃደራዊ መንግስትን ሲቪላዊ ስርዓት ምምሕዳር ኣብታ ሃገር ክምለስ ዝቃወሙ ዘለዉ ሓይልታት በርገስ ኣብ ዝተኻየደ ናይ ጎደናታት ግጭት ብውሕዱ 18 ሰልፈኛታት ከም ዝተቐትሉ ካብ ማይናማር ዝወጹ ዜናዊ ጸብጻባት ኣረጋጊጾም። ኣብታ ሃገር ዝካየዱ ዘለዉ ናይ ተቓውሞ ሰልፍታት ብዝለዓለ ደረጃ ቀጺሎም ከም ዘለዉ እውን እቲ ዜና ኣረዲኡ። እታ ብክልተ ዙርያ ማዕበላት ኣብ ኣፍሪቃ ብብርቱዕ ለበዳ ኮሮና ከም ዝተጠቕዐት ዝንገረላ ሃገረ ደቡብ ኣፍሪቃ፣ ድሕሪ እቲ ኣብ ቀዳማይ ዙርያ ብገዛእ ነብሳ ዝኣዘዘቶ ክታበት ፋይዘርን ኣስትራዘኔካን ክታበት ኣብ ስራሕ ከም ዝውዕል ምግባራ፣ ኣስትራዘኔካ ውጽኢቱ ትሑት እዩ ብምባል ኣቋሪጻቶ ድሕሪ ምጽናሕ፣ ተወሳኺ ዓቐን ክታበት ፋይዘር ከም ዝኣዘዘት ሰበ ስልጣን ሕክምና እታ ሃገር ሓቢሮም። ሃገረ ደቡብ ኣፍሪቃ ካብተን ውሑዳት ሃገራት ኣፍሪቃ ብመንገደን ክታበት ብምእዛዝ ናብ ሃገራተን ዘእተዋ ኣዝየን ውሑዳት ሃገራት ሓንቲ ምዃና ይንገረላ። ክቡራት ተኸታተልትና፣ ንሎሚ ዘዳለናዮ ዜናዊ መሰናድኦና እዞም ዝተኸታተልኩሞም እዮም ነይሮም። ኣብ ናይ ረቡዕ ፈነወ ዜናዊ መሰናድኦና ክሳብ እንራኸብ ሰሰናይ ንዓኹም። ደሓን ቀንዩ።